سلام دعنا قبلنا كبرات تلتي مرب نيوز لو ما عندهم كم تلمود حدشت معبالتات اب زبانان اب كبابين نزلوا معبالتات حيزلكم مسئل له كنمي نافت زرزرو محلافنا كن وانا نتبتات كذا خركم اب معرب تግራይ ወረዳ ጸገዴ ሃንደበታው ውግ ድሕሪ መኽፋቱ ኣብ ልዕሊ ንጹሃን ነበርቲ እቲ ከባቢ ዓበይቲ ግፍዕታት ይፍጾሙ ከም ዘለው ዝውፁ ዘለው ሓበሬታታት ይሕብሩ ኣለው እዚ ብዝርዝር ክሪኦ ኢና ስርዓት ብልጽግና ኣብ ልዕሊ ትግራይ ክኸፍቶ ዝሓስቦ ዘሎ ኩናት ንምጅማር ዝተፈላለዩ ሓይልታት ጸጥታ ክልል ኣምሓራ ናብ ወሰናት ትግራይ ክኸቱ ምድላዋት ወዲኡ ይርከብ ብተወሳኺ ድማ ሙሉእ ሰራዊቱ ምስ ዘመናዊ መሳርሕታቱ ኣብ ተዳሎ ከም ዘሎ ናይ ድሮን ጣብያታት እውን ኣብ ምድላው ከም ዘለውን ዝበፅሐና ዘሎ ሓበሬታ ቃሊዑ ኣሎ እዚ እውን ብዝርዝር ናባኹም ክነብሎ ኢና ننوح إوانات أب وشت إثيوبيا كل البينشان كل جمز كسل تنزل عنها حيل كوماندو RSF أب كبابتات كورمك توهيل زفلت أب دوب نا إثيوبيان ناي السودان نتركب نشتى كتما كاب دوب إثيوبيا 6 كيلومتر رحقة أب تركب كتما زوريا أب زتخيروج بحيلتات منجس السودان ملوك بملوك كمتدم سوسون كاب تخباب زوج قطات دروين حابريت تتاك على عملو زيون بزرزر كريوينام ممبار حزينا فتنا مجمرة مدلونا خلفكم يا خبرات تخاتلتي إذا حبريتا زينا وكل هزبنا نخبت سحقنا شيرنا كوركم جمروها وبلكم يدلين أب معرب تقرأ وردات أقدي هندبتا وقد دحر مخفاتو أب لعلي نتوهن نبرت خبابي عبيت قفعتات تفتوم خمدلون زوتو زلو حبريتا تاك علي عملو إذي وقزو أبي ومستو لدما أب زوها معرب تقرأ وردات أقدي أبي عدي سلام فولي بوتا عدي كبرت أب منقعد قاتفانون ملي شاب الزقنان بزتخايد وق اتكبابي تناوي تسوعي لو كبل تقرأي فونيكس أو زي ولا زي صاب زي نحن ون بزدخل متن أتي حبريتا زي كندينا حق ينزل بزوج أرانا يوم مسرت حق خوين رخيونا لنا أفتخبابي زنابرة وجون بخبيد ملكعو قتلوا 5 زنابرة يوم توم من جساتنا حبيرهم الله زلوا وزخوينا تدوسي عبود ما قبل على نجحات تزترفوا نجحان نبرت هزوين أفتخباب زنور هزبتات دما عبيتي تخون بدلاتن قفعتاتن يوردون كم زلون يتزبط احنا حابريتا قالعي زلو اتغوينات تتولع بعلة إسران حموشتن 10 ورحل تشان 10 شمونتن عامة مهرت من للشاب بالزقنا نافتي فانو حيزوهم زنبر بوتا بمنقصقاس زتقبر وقيو اتوق بشريفو زمراح فانون نبعلو سلام مخبري إلو بزسيما ويكا نايتي زبعتك كذا زبهال بشان بالإشاتي زمراح تقعتني حيلي ويكا نايتي معراب تقري ورار حيلو زلو من اللي شحيل بالزقنا نستخيد وقيو كاب حيل فانو حد سبكو قد أخلو كموجود كله كابتم ناي زبعة كذا زبهالو ناي كونريل دم كزودو حدوقات دم 3 سبعات كم دوقاسلو يتزبط احنا حبريتا قالو يجلو اتناي بالزقنا حيلي ببز حساب انت تقواسن لعلنات تنورو سيلا زخونه دم توم ناي حفانو حيلتات كافت خبابي نجوزيون انت خونه ناب انسحيوم ناب كل الامحاره كان سحو 5 تقدد يزنقر زلو بز مسرت دم توم نورامات قفعنيات قبل على نصحن نبرت تخبابي تزحزنن زحفرن في تصامجن دحر وق فصيمو مولو بشامبل إشاتي زمرح ناي بلزقنا حيلي ناب عد كبرت مساعتها قبل على نصحن نبرتن تسكحكح نورا من قفعن فصيمو له بعلات 26 10 ورحل 10 شمونتن عامه مهرت تمزقبو قلا خبطون قفعتات زوم صعوبهم كاب فرد أدانس تبع الملشة 11 خفتي تزميتن كوسر خلوا بتوسخي نايمن مخانن ونتن زي تفلت 10 ألون بتمساسالي توسيدن كم زلوا يزوت زلو زبس احنا حبريتا قالوا زلو كل كونتاتن يتقفعوا كونتات قصل بتمثل منقدي توسخ حيلي كاب ما يقبا بخلت يفيسار عدوات بعلت 26 عامة مهرت 10 شمونتن عامة مهرت نبعد سلام كاتو تغيرهم لو زيد ما زريكا قندي اتي افتخبا بزلو ناي ناي نايت زي حقه ومحدار ويك انايتم وررتي حيلتات ويك انايتم زبعتك كذا تباهيلهم زفلطو حيلتات اتي او زلو خونتات كامن وصل زي قالون ننبعلهم دما تناي حيل مقرراباتون مستمهلاو انا تخبابي نمقوطارن قالو توسخت حيلتات دما يوسخهم زلون زل حبريتا ملاخت زلو خبرت تخاتلت بتوسخي اب منغو بلصقنا فانون زقبر زلو قن محجاز ناي اثيوبيا مكلخل سراويت شمونت اورالات ملأ حيل حيزو بعلت 26 10 ورحق 2010 شمونتن عامه مهرت كاب اسرائيل كامب بما يقبابيلو ناب عد سلام غزو كم زتنقسقسه كافت خباب زرخبناين زرغاغصناين حبريتا قالو علو كمون تግራይ ፎኒክስ ሒዞ ዝወፀ መረዳታውን ብዝተኻለና መጠን ቼክ ክንገብር ክሮስ ቼክ ክንገብር ሞክርና ኢና ነዚ ነገር ዝውን ዘረጋግጽ ሓበሬታ ኢና ረኺብና ዘለና ማለት እዩ። خبرات ተኻታተልቲ
እዚ ከምዚ ኢሉ እናሃለዉ ድማ ኣብ ምዕራብ ትግራይ ኣብ ዝተፈላለዩ ከባቢታት ከምቲ ኩሉ ግዜ ኣፕዴት እንነግረኩም ሕዚ እውን ናይ ፀላእቲ ወይ ከዓ ናይቶም ወረርቲ ሓይልታት ዘብዕተከ ተባሂሎም ዝፍለጡ ብኮነሬል ደመቀ ዘውዱ ዝምርሑ ሓይልታት ናይ ምንቅስቃሳት ወይ ከዓ ካልኦት ናይ ድፋዕ መሓዝ ናይ ዕጡቃት ምውፋር ካልኦት ምድላዋትን ከም ዘሎ እዩ ካብቲ ከባቢ ዝበፅሐና ዘሎ ሓበሬታ በብእዋኑ ዘመላክት ዘሎ ማለት እዩ። ክቡራት ተኸታተልቲ እዚ ከበልና ብዛዕባ ምዕራብ ትግራይ ሕዚ ከዓ ክንቅፅል ከለና ስርዓት ብልፅግና ኣብ ልዕሊ ትግራይ ከፍቶ ዝሓሰቦ ዘሎ ኩናት ንምጅማር ዝተፈላለዩ ሓይልታት ፀጥታ ክልል ኣምሓራ ናብ ውሱናት ትግራይ ናብ ወሰናት ትግራይ ወይ ከዓ ዶባት ትግራይ ክኸቱ ምድላዋት ወዲ ይርከብ። ብተወሳኺ ድማ ሙሉእ ሰራዊቱ ምስ ዘመናዊ መሳርሕታቱ ኣብ ተዳለዎ ከም ዘሎን ናይ ድሮን ጣብያታት እውን ኣብ ምድላው ከም ዘሎን እዩ ዝበፅሐና ዘሎ ሓበሬታ ዘቃልዕ ዘሎ። ክቡራት ተኸታተልቲ እዚ ከምዚ ኢሉ ከሎ ከዓ እቲ ናይ ብልጽግና ሰራዊት ኣብ ዝተፈላለዩ ከባቢታት ናይ ምድላዋት ሓይልታቱ ናይ ምቅርራባት ስራሕታት ይሰርሕ ኣሎ። ናብ ሙሉእ ዶባት ናይ ትግራይ ድማ ዝተፈላለዩ ሙሉእ መሳርሕታቶም ዝሓዙ ክሳብ እተን ድሩዓቶም ሒዞም እቲ ናይ ዘመናዊ መሳርሕታት ኣለና ዝብልዎ ጋዕገልጠሞም ሒዞም እግረኛ ሰራዊታቶም እውን የኽትቱ ከም ዘለውን ኣብቲ ናይ ብልጽግና ናይ ወታደራዊ ናይ ምክልኻል ኢትዮጵያ ብተወሳኺ ድማ ናይ ኣምሓራ ናይ ክልል ኣምሓራ እቶም ናይ ሓይልታት ሚሊሻ ዝበሃሉ ናይ ተኸባቢ ናይ ፀጥታ ሓለፍቲ እውን ናብ ትግራይ ክትኸቱ ኢኹም ተዘጋጀው ዝብል ትእዛዝ ወሪድዎም ሕዚ እውን ንቤተሰብኩም ተሰናቢትኩም ሬዲ ኮይንኩም ፅኑሕ ዝብል ትእዛዝ ከም ዝተዋሃቦም ንሳቶም እውን ምድላዋቶም ወዲኦም ስምሪ ቶሙን ፈሊጦም ከም ዘለውን በበይ ከባቢ ናብ ትግራይ ወሰናት ክመፁ ከም ዘለዎምን በበይ ከም ዝሰማረውን ስምሪቶም ፈሊጦም ከም ዘለውን እዩ ዝበፅሐና ሓበሬታ ቃልዑ ዘሎ። ክቡራት ተኸታተልቲ ሕዚ እዚ እውን ኣብቲ ዙርያ ምላሽ ናይ ትግራይ ዝፍጠር ዘሎ ኣፕዴት ሓደ ዓብይ ነገር እዩ። ክቡራት ተኸታተልቲ እዚ ከምዚ ኢሉ ከሎ ከዓ ናይ ድሮን ቤዛት እውን ኣብ ዝተፈላለዩ ከባቢታት እናተዘጋጀው እዮም ዝርከቡ። ቅድም ክብል ነጊርናኩም ዝነበርና ሓበሬታ ማለት እውን ኣብቲ ናይ ኣብ ክልል ዓፋር ኣብቲ ናይ ሰመራ ኤርፖርት ዝበሃል ናይ ድሮን ቤዝ ተገይሩ ኣሎ። ሓደ ቤዝ ንሱ ናብ መቐለን ከባቢኡን ዘሎ ከባቢታት ከዘንብያን ከምኡ ድማ መጥቃዕታት ንኽፍፅማን ዝተዳለዋ ድሮናት ከም ዘለዋን ቤዘን ኣብ ዓፋር ሰመራ ገይረን ከም ዘለዋን ዘረጋግፁ ናይ ሓበሬታ የመላኽት ኣሎ። ብቕፃሊ እውን ኣብ ናይ ኮምቦልቻ ኤርፖርት እውን ሓደ ናይ ድሮን ቤዝ ተገይሩ ኣሎ። እዚ ናይ ድሮን ቤዝ እዚ ድማ ነቲ ግንባር ቆቦ ቢሉ ናብ ትግራይ ዝፅጋዕ ዘሎ ሓይሊ ንምሕጋዝን ንከባቢታት ናይ ደቡብ ግንባር ናይ ትግራይ ዘሎ ንምጥቃዕን ዝተሓሰበ ውዲት ከም ዝኾነን እቲ ድሮን ቤዝ ድማ ሬዲ ኮይኑ ከም ዘሎን በፅሐና ሓበሬታ ቃልዑ ኣሎ። ክቡራት ተኸታተልቲ ክንቅፅል ከለና ከዓ መበል ሳልሳይ ድሮን ቤዝ ድማ ኣብ ናይ ባህር ዳር ቤዝ ኣሎ። እቲ ናይ ባህር ዳር ቤዝ ድማ ንኣንፈት ብምዕራብ ትግራይ ክንቀሳቀስ ዝኽእል ሓይልን ከምኡ ድማ ናብ ሱዳን ገፅ ኩሉ ግዜ ከም ዝፍለጥ ንነግረኩም ኢና ናብ ሱዳን እናተዋ ናይ ኢትዮጵያ ኣየር ሃይል ወይ ከዓ እቲ ናይ ድሮን ሓይሊ ድሮናት እናሰደደ ኣብ ዝተፈላለዩ ናይ ሱዳን ከባቢታት መጥቃዕታት ይፍፁሙ እዮም። ነዚ ስዒቡ ድማ ሕዚ ኣብ ባህር ዳር እውን ሓደ ናይ ድሮን ቤዝ ሬዲ ተገይሩ ኣሎ። እዚ ብምቕፃል ብዙሓት ከባቢታት ናይ ምቅርራባትን እቲ ናይ ኩናት ናይ ምጅማር ኣፋፍኖት የርእዩ ከም ዘለውን ነዚ ስዒቡ ድማ ህዝብና ሬዲ ክኸውን እቲ መምሕዳር ኣብ ትግራይ ዘሎ እቲ ወታደራዊ ኮነ እቲ ሲቪላዊ መምሕዳር ፖለቲካዊ መምሕዳር ነዚ ነገር እዚ ተዓዚቡ እኹል ዝኾነ ምድላው ንክገብርን ኩላትና ሼርና ግበርና እዚ ሓበሬታ እዚ ክነብፅሐሉ ክንክእልኒ ኢና ክብለኩም ይደሊ። ክቡራት ተኸታተልቲ ናብቲ ናይ መወዳእታ ሓበሬታና ክሕልፈኩም ከለኹ ከዓ ንነዊሕ እዋናት ኣብ ውሽጢ ኢትዮጵያ ክልል ቤንሻንጉል ጉሙዝ ክስልጠን ዝፀንሐ ሓይሊ ኮማንዶ ናይ RSF ኣብ ከባቢታት ኮርሞክ ካብ ደቡብ ኢትዮጵያ እሳት 2 ኪሎ ሜትር ርሒቓ ኣብ እትርከብ ከተማ ዙርያ ኣብ ዝተኻየደ ውግእ ብሓይልታት መንግስቲ ሱዳን ወይ ከዓ ሳፍ ሙሉእ ብሙሉእ ከም እተደምሰሱ ካብቲ ከባቢ ዝወፁ ወታደራውያን ሓበሬታታት ኣቃሊዖም ኣለዉ። ከም ዝፍለጥ ኣናዶሎ ሒዝዎ ዝወፀ ሓደ ዜና ኣሎ። እዚ ሓበሬታ እዚ እንታይ እዩ ዝብል ኣብ ከባቢታት ናይ ኢትዮጵያን ናይ ሱዳንን ዶብ ዘሎ ኣብ ከባቢታት ቤንሻንጉል ጉሙዝ ዘሎ ዶብ ወይ ከዓ ብሉ ናይል ተባሂሉ ዝፍለጥ ብናይ ሱዳናውያን ከባቢታት ሰፋሕቲ ዝኾኑ ዓበይቲ ዝኾኑ ውቃት ይካየዱ ከም ዘለውን እዞም ውቃት እዚኣቶም ድማ ኣብ መንጎ RSFን ኣብ መንጎ እቲ ናይ ሰራዊት መንግስቲ ሱዳንን ከም ዝኾነን እዩ። እንተኾነ ግን ብጎናዊ ሓገዛት ናይ ኢትዮጵያ ሓገዝ ከም ዘለዎ ናይ ኢማራት ዓረብ ሓገዝ ከም ዘለዎ RSF ብዚኣቶም ይሕገዝ ከም ዘሎን ነቲ ናይ ሰራዊት ሱዳን እውን ናይ ባዕሉ ሓገዝቲ ከም በዓል ግብፅን ስዑድ ዓረብን ከም ዘለዎን እዩ እቲ ዝወፅእ ዘሎ ሓበሬታ ዘመላኽት ዘሎ። እዚ ከምዚ ኢሉ እናሃለወ ድማ ንነዊሕ ግዜ ኣብ ክልል ቤንሻንጉል ጉሙዝ ምሽጥራዊ ዝኾነ ካምፕ ተዋሂቦም ክስልጥኑ ዝፀንሑ ናይ RSF ኮማንዶታት ድማ ሙሉእ ብሙሉእ ኣብቲ ኩርሙክ ተባሂሉ ዝፍለጥ ከባቢታት ኣብቲ ዙርያ ንሱ ዝካየድ ዘሎ ጥምጥም
موزن قصول كم تجاورن ملو بملو 5 دمسوسون يتزوج حبريتا قالو جلو مالتي خبرات تهاتلتي اتي اني اوارح كسلطن زصنحه ناي كوماند حيلتات ناي RSF بإثيوبيا ناتموله خو مدما بت ناي امارات عرب ناتموله خزن بسلطن صنحه رويترسون كم زفلت ابز حلفه ورحتات زلوتي مسلطنيهم اقاليو صنحو يبرقت انتخونه ግን حزي نافتي ناي RSF حالتات ملو بملو ناب كينات اتيوم نتي ناي كرمو كبابتات كاب حيلتات ناي سراويت سودان نمكلخال بزغبرو خوينات ملو بملو كم استدمسوسو يتزوز حبريتا اقاليو زلو خبرات تهاتل تحزون ناي سراويت ناي منغس سراويت منغس سودان عبيت عوتات نحفسه يزركب كاب بلو نايل كسابت ناي ملو زوبا كوردوفان زلو كومون كساب ناي دوبات تشاد زتزرغها سفي زخونه خوينات اب مكيار يزركب نزو سيبوخا عبيت زبالو عوتات ناتحفظكم زركب يوم وتادراوያን منجታት تحبرو زلو خبرات تغاتلتي اذا خمدو يلخلو خا اب مبرق افريكا حدا عبي زخونه ناي حيل ميزان ويكا بوليتيكاو حيل وتادراو حيل كفطر كم زخيلن يوم اتوم تنتنتوي ناي وتادراوያን منجታት تحبرو زلو مالتي خبرات تغاتلتي زخونه خوينو ግን እቲ ናይ ሱዳን ዓወታት ነዚ ይመስል እቶም ናይ RSF ሓይልታት ድማ በብግዚኡ እናተሸምረሩ እናተደምሰሱ እናተበታተኑ ናብ ዝተፈላለዩ ኸብታት ናይ ኢትዮጵያ ያቱ ከም ዘለውን በብእዋኑ ድማ ሓይልታቱ እናተሸራረፈ እናተደምሰሰ ናይ RSF ሓይልታት ሙሉ በሙሉ ይውቃዕን ይድምሰስን ከም ዘለውን እዩ ዝወፅ ዘሎ ሓበሬታ ቃልዑ ዘሎ ማለት እዩ خبرات ተኸታተልቲ طبعا مسلمين ነው እነዚህ ሱዳናውያን ወታደሮች በእጃቸው የያዙት ገንዘብ የኢትዮጵያ መገበያያ ብር ነው። በአገራቸው የተሰማሩበትን የእርስ በርስ ጦርነት ተከትለው እየተፋለሙ ያሉት ወጣቶቹ ልክ እንደ አብይ አህመድ የኤምሬትስ ተላላኪ ሆነውን የሄሚቲ ጋዳሎን ኃይል ሲዋጉ የአብይ አህመድ መንግስት ገንዘብ ጥቅም ላይ ሲውል ለምርኮ ዳርገውታል። እዚህ ጋር ኦህዴድ በየቦታው መማረክ ነው እንደ ስራው የሚለውን ቀልድ እንትወው 224 ተሽከርካሪ ያወደምንበትን ውጊያ አድርገን ብዙ ቁሳቁስ ማርከናል፣ ከዚህ ውስጥ የኢትዮጵያን ገንዘብ የያዘ መኪና ማግኝተናል ብለው በቪዲዮ ጭምር ያጋሩት እነዚህ ሱዳናውያን ወታደሮች የመገናኛ ብዙሃንን ትኩረት ስበዋል። እዛ ሓበሬታ ዚና ኩሉ ንኽበጽሕ ድማ ሼር ምግባር ኣይትረስዑ። ኣነ ግን ኣብዚ ኢዛዚ መለኹ ሰላም